መቸም ኣብ ህይወት ብጣዕሚ ኣዝዮም መረርቲ ዝኾኑ ሓቅታት ኣለዉ እዮም። እዞም ሓቅታት እዚኦም ክንግንዘቦም፣ ክንርድኦም፣ ክንቅበሎም፣ ክንሰርሓሎም እንተዘይክኢልና ድማ ናይ ህይወትና ማሕዩር እዮም ዝኾኑ። ግን ድማ በንጻሩ ብዝግባእ ክንግንዘቦም፣ ክንርድኦም፣ ክንሰርሓሎም፣ ክንቅበሎም እንተደኣ ክኢልና እቲ ናትና ናጽነት ኣብ ውሽጦም ክንረኽቦ ኢና። በሉሎም ድማ ሓሙሽተ መረርቲ ሓቅታት ናይዛ ህይወት ብዝግባእ ብምርዳእ ብኸመይ ከም ንሰርሐሎም ጽቡቕ ጌርና ኣብዚ ቪድዮ እዚ ክንርኢና ናብ ዩቲዩብ نمسخهم نمسحل جزاء رسخهم المقيار زور تقول أنت رأخونكم لما أبلك وتايكم دلهم سبسكرايب ينقبار بيتسابقنا أم بأركس أبنا يلوم فيديونا بزقبا نظام حموشتا جنك أوسنت زخونو مررتنا هيوت حكت هذا بزقبا بمردا أبوهم كعب مسرح بخمي حدش هيوت بلوز هيوت كنبر كم نقد كنرينا نافتا قداميتي ورقبلكم أم بأر أتا قداميتي بتعم أزي أنا كحسبا خلوكم مررت بلاني ግን ድማ ብዝግባእ ውሕጥ ኣቢልና ክንሰርሐላ ዘለና ሓንቲ ነገር እንታይ እንትርኣይኩም እኒ ህይወት ዝተመጣጠነት ኣይኮነትን። ኣብዛ ዓለም እዚኣ ክትርኢ ከለካ ብዙሕ ዘደንፅወካ ነገራት እዩ ዘሎ። ሓደ ሓደ ሰብ ብጣዕሚ ኣዝዩ ብጣዕሚ ዝበለፅ ዓይነት ህይወት ዝመቸ ዓይነት ህይወት ክነብሩ ክትሪኦም ከለካ ገለገለ ሰብ ከዓኒ ኣብ ፅርግያ ወዲቑ እንዳለመነ በቃ ናይ 10 ቅርሺ ናይ 5 ቅርሺ ወይ እውን ናይ ሰናቲም ትኾም ባኑ እንስኢኑ ትሪኦ ኢኻ ብጣዕሚ ኢኻ ትግረም። ንምንታይ ሰብ ዝኸውን ዝኾኑ ንምንታይ ሓደ ዝብለሉ ሰዓታት እውን ኣሎ እዩ። ገለገለ ሰብ ክትርኢ ከለካ ብጣዕሚ ብኣዝዩ ደስ ዝብል ፋሚሊ ኣዝዮም ብሉፃት ዝኾኑ ሃብታማት ዝኾኑ ኣብ ከምኡ ዓይነት ፋሚሊ ዓብሞ ገለገለ ሰብ ክትርኢ ከለካ ግን ድኽነት ዘጥቅዑ እኳ ደኣ ድመስሕ ድድረርሉ ዝጭነቕ ዓይነት ፋሚሊ ክዓቢ ክትሪኦም ከለካ ከመይ እዩ እዚ ህይወት እዚ ኢልካ ሓደ ሓደ ግዜ ትሓትት ኢኻ። ክሳብ ሕጂ ሕቶ ደይተመለሰትለይ ግን ድማ ፈጣሪ እንታይ ከም ዝደለየ ዝኾነ ዕላማ ከም ዘለዎ ትርድእ ንሓንቲ ነገር ትረአ ሃልያካ እዚኣ so life I don't know fair ኣይኮነትን ወላ ክንብል ንኽእል ኢና። ምክንያቱ ክትርኢ ከለካ ብጣዕሚ ዘይመጣጠን ብዙሕ ዓይነት ጋግ ዘለዎ ዓይነት ህይወታት ኢኻ ትርኢ። ገለገለ ሰብ ብናቱ ምርጫ ኣይኮነን ግን ኣብ ዝኾነ ዓይነት ኩናት ዘለዎ ዓለም እዩ ዘሎ። ገለገለ ሰብ ብምርጫ ይኮነን ትሪኦ በቃ ኣብ ሶሻል ሚድያ ብዙሕ ነገራት ስለ ንርኢ ብጣዕሚ ኣዝዩ ከቢድ ባህል ህይወት መዓስ ሞት እንታይ ይኸውን መዓስ ኣቱ መዓስ ወፅእ እንታይ ተንፋሱ መዓስ ተሓልፍ ገለገለ ሰብ ዘይክፈለጥ ይኽእል እዩ። ገለገለ ሰብ ድማ ብጣዕሚ ኣዝዩ ምቹእ ዝኾነ ሰላማዊ ኣብ ዝኾነ በቃ ርግእ ኣብ ዝበለ ሰፈር ወይ ከዓ ከተማ ወይ እውን ዓዲ ክነብር ትሪኦ። እዚ ዓለም እዚኣ ክትሪኣ ከለካ ሓቂ ሓደ ሓደ ግዜ ኣይደኖ ደሪዝ ፌር ዝኾነ ነገራት የለን። ኣብ ገሊኡ ብጣዕሚ በረኸት ዝበዝሖ ኣብ ገሊኡ ካ ብጣዕሚ በረኸት ዝጎደሎ ኣብ ገሊኡ ሰላም ዝበዝሖ ኣብ ገሊኡ ሰላም ዝሰኣነሉ ግዜ እዩ ዘሎ። ንሕና እውን መብዛሕትና ምናልባት እዛ ቪድዮ ንሪኣ ዘለና ሰባት ካብቲ ዳዓበናሉ ድዘለልናሉ ካብቲ ዝነበርናዮ ቦታ ወፂና ናብ ካልእ ቦታ ከይድና ክንከውን ንኽእል ኢና። ኣብቲ ንኸድናያ ቦታ ከዓኒ እታ ንገሌና እዛ ህይወት እዚኣ ፅቡቕ ነገራት ቀሪባትና ክትፀንሕ ንገሌና ከዓኒ ፅቡቕ ነገራት ዘይክትቀርበልና ትኽእል እያ። ግን እንታይ ንግበር እዩ ሕጂ ነዛ ሓቂ እዚኣ ተቐቢልና ብዝግባእ ክንሰርሓላ ኢዳ ዘለና እምበር ኣብዛ ሓቂ እዚ ክንጠፍእ የብልናን ነዚ እውን ማሕዩርና ክንገብሮ የብልናን። በቃ ኣብዛ ሕጂ ሰዓት ካልኦት እውን ነዝናትና ህይወት እዚ ሕጂ ነብሮ ዘለና ህይወት ሪኦም ዋይ ህይወት ስፌር ኣይኮነትን ንክስቶ ከምዚ እንዳገበረትሉስ ንዓይ ክብል ይኽእል እዩ። ሶ ፕሊዝ ጋይስ ነዛ ሕጂ ሰዓት ደላትና ህይወት ከምዚ ኮይኮንኩን ከም ክስቶ እንተድኾን ከም ወዲ ክስቶ እንተድኾን ኣብ ከምዚ ኮ እንተደዓቢ ከምዚ ነይሮም ኮ እንተድኸውን እንዳበልና በቃ ዘይተመጣጠነ ነገራት ዛ ህይወት እዚኣ ከም ተምፅን ብሓሳብናን ብስምዒትናን ብእምነትናን ግን ዝተመጣጠነን ዝሓሸን ዝበለፀን ክንገብሮ ከም ንኽእል ተራ ክንርዳእ ኪኢልና ነዛ መራር ሓቂ ውሕጥ ኣቢልና ብዳዓበናሉ ብዘለናዮ ቦታ ብደጓንፈናሉ ነገራት ንህይወትና ምፍራድ ገዲፍና በቃ ዘጋጥም ዘጓንፍ ነገር ምዃኑ ተረዲእና ኣብ ሕጂ ሰዓት ኣብ ገዛ ርእስና ምስራሕ ይኸድና ብዝግባእ ድማ ነዛ ነገር እዚኣ ምርዳእ እንታይ የምፀልና እንተረኣይኩምኒ ዓብ ናፅነት ንኽንእውጅ ይገብረና። ምክንያቱ ከም ክስቶ እንተድኸውን ነይረ ከምዚ እንተድፍጠር ነይርኮ ኣብ ከምዚ ቦታ እንተደዓቢ ነይርኮ እዚ ነገር እዚ እንተድፈልጥ እኮ ከምዚ እንተድኸውን እኮ እንዳበልና ነዛ ሕጂ ሰዓት ደላ ህይወትና ኢና ንስእና ዘለና። በቃ በዚሉ በቲሉ ኣይተረድአናን ዘይተመጣጠነ ብጣዕሚ ዓብዪ ጋግ ዘለዎ ነገራት ኣጋጢሙ ብሂወትና ግን ነዛ ነገር እዚኣ ተቐቢልካ ኣብ ሕጂ ሰዓት ብምዃን ብኸመይ ገዛ ርእሰይ ከስተኻኽል ኣለኒ ብኸመይ ከነዛ ህይወት እዚኣ ኣመጣጢነን ባላንስ እንደኾነ ህይወት ተመጣጠነ ህይወት ክነብር ኣለኒ ኢልካ ብሓሳብካ ብስምዒትካ ብእምነትካ ክትሰርሕ እዩ ዘለካ። እዚኣ ድማ እታ ቀዳመይቲ ክንርዳእን ክንገንዘባን ዘለና ናይዛ ዓለም ናይዛ ህይወት ሓቂ እያ። እታ ካልአይቲ ውሕድ ከነብላ ዘለና ግን ከዓ ናይ መወዳእታ ሰላም ናይ መወዳእታ ናፅነትና ህይወትና ክንእውጀላ ንኽእል እንታይ ተደኣኢልኩም ድማ ኣብዛ ዓለም እዚኣ ዝኾነ ሰብ ከድሕነካ ዝመፅእ ማንም ሰብ የለን። ከቢድ ክኾን ይኽእል እዩ ንገሌና እውን ምናልባት ከምዚ ዓይነት ነገር ክንሰምዕ ከለና
ምናልባት ፅቡቅ ክኾን ይኽእል ሕማቅ ክኸውን ይኽእል እዩ ወላ ሓደ ከይብለኝና ክንቅምዝመሉ ወይ ከዓ ክንሓዝነሉ ኢለ ግን ኣይኮንኩን ዝነግረኩም ዘለኹ ኣብዛ ዓለም እዚኣ ብዙሕ ንፅበዮ ክገብረለ እዩ ከምቲ ክኸውን እዩ እዚ ነቲ ነገራት ክገብረ ኢልና ኤክስፔክት ንገብሮ ወይ ንፅበዮ ብዙሕ ሰብ ኣሎ እዩ ግን ኣነ ብሂወተይ እውን ከም ዝረኣኹ ነዛ ነገር እዚኣ ውሕጥ ኣቢለ ድማ ኣብ ገዛ ርእሰይ ክሰርሕ ኣብ ዝጀመርኩሉ ሰዓት ግን ኣተዮ ዝነበርኩ ማሕዩር በጢሰ ንክወፅን ሓራ ንክኸውን እያ ረዲኣትኒ ሓደራ ጋይስ ኣብዛ ዓለም እዚኣ ኩሉ ሰብና ናይ ገዛ ሽግር ኣለዎ ኩሉና ናይ ገዛ ርእሱ ፈተነታት ኣሎ ኩሉና ናይ ገዛ ርእሱ ከስተኻኽሎ ዘለዎ ከመዓራርዮ ዘለዎ መዓት ሂወት ኣለዎ እዩ ብዛዕባኻ ጉዳይ ይኮነን ኩሉ ሰብ መሪር ክኸውን ይኽእል እዚ ነገር እዚ ግን በቃ ንዓይ ዘለኹላ ኣነ እየ ንገዛእ ርእሰይ ዘለኹላ ኣነ እየ እንተደኣ ክንብል ክኢልና ፈጣሪ እውን ይሕግዘና እዩ ድሕሪ ፈጣሪ ንገዛእ ርእስና ዘለና ንባዕልና ዘለና ከዓ ንሕና ጥራይና ስለዚ ኣነ ጥራይልና ብዝግባእ ኣብ ገዛእ ርእስና ክንሰርሕ የድልና ላ እምበር ካብ ድኾነ ሰብ ድኾነ ነገር ክንፅበ የብልናን ኣክቹዋሊ ሰብ ግዴታ የብሉን ድኾነ ነገር ክገብረልና ግዴቱ ይኮነን ሓደ ምናልባት እንተደኣ ከተስተብሉ ክኢልኩም ሓወቦ ካድዩ ወይ ኣኮ ካድዩ ድኾነ ሃብታም ትብሎ ሰብ ኩሉ ይኽእል ክኸውን እዩ ንስኻ ብዚ ገንዘብ ሲኢንካ ድኾነ ነገራት ጎዲልካ ኣሎ ግን ምናልባት ሰበይቱ ብእግራ ትኽእል እንተደኣ ሃልያ ንዓ መኪና ክገዝአላ ኢሉ ከቀድም እንተደኣ ክኢሉ ኦፍኮርስ በቃ ክገብሮ ግዴታ እዩ እዚ ነገር እዚ ክንውሕጠ ክንቅበሎ ይደልና ፌር ዴይ ክኸውን ይኽእል እዩ ግን በቃ ዚስ ኢዝ ላይፍ ኩሉ ሰብ ከምቲ ብዝሓለፈ ቪድዮ ንረኣናዮ በቃ ኣብ ጫምኡ ኣትያ ደላ ትኽርክሖ ፀፀር ስለ ዘላ ነታ ፀፀር እቲኣ ብኸመይ ይሕውያ ዳ እምበር ናብካ ፀፀር መፂኡ ሓደ ሰብ ደውፀልካ የለን ናትካ ፀፀር ከውፀልካ ድኽእል ግን ብመንገድኻ ገይሩ ፈጣሪኻ እዩ ስለዚ ብዝግባእ ኣብ ገዛእ ርእስኻ ብምስራሕ ካብ ካልእ ሰብ ምፅባይ ገዲፍካ ናብ ገዛእ ርእስኻ ተመሊስካ ባዕልኻ እታ ትኽርክሐካ ዘላ ፀፀር ብኸመይ ከተውፅኣ ከም ትኽእል ንፈጣሪ እዩ ክትልምኖ ዘለካ ካብኡ ጥራይ ክትፅበር ኣለካ ከምዚ ክብለኩም ከለኹ ኦፍኮርስ ካብ ሰባት ኣይንፅበይና ሰባት ኣይገብሩናን እዮም ማለት ኣይኮነን ግን ሓደራ ኣቀዲምና ክንሰርሖን ክንገብሮን ዘለና ነገር ትረኣሃልዩ ኣብ ገዛእ ርእስና እንተደኣ ሰሪሕና እታ ኣብ ጫማና ኣትያ ደላ ፀፀር ድማ ከነለልያ እንተደኣ ክኢልና ካብ ማንም ሰብ ንላዕሊ ብኣናን ምሳናን ዝሰርሕ ፈጣሪና ነዛ ፀፀር እዚኣ ትኽርክሕና ዘላ ፀፀር ንኽነውፅኣ ክሕግዘና እዩ ስለዚ ነዛ ሓቂ እዚኣ ውሕጥ ምባል እዩ ዝኾነ ክሕግዘኒ ዝመፅእ ከድሕነኒ ዝመፅእ ሰብ የለን ብምባል ኣብ ትሕቲ ፈጣሪ ኣነ ንባዕለይ ኣነ እየ ዘለኹላ ኢልና ክንብገስ ክንከል ኣለና ዓብ ፍሪደም ዓብ ናፅነት ኢኻ ዝስበና ንምንታይ እንተደኣ ኢልኩምኒ ሰባት ምናልባት ዝኾነ ነገር ክገብሩሉ እዮም ኢልና እንተደኣ ሓሲብና ወይ ክጠልሙና ወይ ኢድ ክሓፅሮም ወይ ናይ ጉዳዮም ናይ ገዛ ርእሶም ጉዳይ ክገብሩ ይኽእሉ እዮም ጉዳይና ብዝግባእ ከነነፅር እንተደኣ ክኢልና ግን ብዝግባእ ድሓተትናዮ ፈጣሪ እቲ ናትና ሕቶታት ከም ድምልሰልና ኣይትጠራጠር ይኹን እዚኣ ክንገብር እንተደኣ ኮይና ግን በቃ ፈጣሪ ብኣይን ምሳይን ይድሰርሕ ብምባል ናብ ገዛእ ርእስና ተመሊስና ሓሳብና ክነስተኻኽል ብምስጋና ክንነብር እንደገና ድማ ኣብ ፀሎትና ክንብርትዕ እንተደኣ ክኢልና እዩ እዚኣ ድማ መራር ሓቂያ ግን ድማ ናፅነትና ንእውጀላ ካልአይቲ መንገዲ እያ ናይ ብዙሓት ሰባት ሂወት ዝቕይር ዘሎ ንመበል 12 ዙር ዝካየድ ሱርበት ተኻው ለውጢ ንኹለንተናዊ ዕብየት ዝተሰምየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፈና እታ ሳልሰይቲ ንዓይ እውን ዘይትርድአኒ ግን ከዓ ግርም ትብለኒ እዛ ዓለም እዚኣ ትሰርሐሉ መንገዲ ከዓ እንታይ እንተደኣ ኢልኩምኒ ገለገለ ሰብ ፅቡቅ ጌርካሉ ብፅቡቅ ደይ ክመልሰልካ ይኽእል እዩ ኣብዛ ሂወት እዚኣ እውን ፅቡቅ ነገራት ጌርካ ብሕማቅ ክምለስ ይኽእል እዩ ምናልባት ሰብ ኣሚንካ ገንዘብካ ረሃፅካ ግዜኻ ኩለንተናኻ ወፊኻሉ ግን በቃ ማለት ዕሽሽ ክብሎ ይኽእል እዩ ነዚ ነገር እዚ ክርስዖ ይኽእል እዩ ኢቭን ክኽሕደካ እውን ይኽእል እዩ ከምቲ ገበርካሉ ሪኮግናይዝ ዘይክገብረካ ወይ ድማ ድኾነ ቦታ ደይ ክህበካ ይኽእል እዩ እስኻ ትገብሮ ስትራግል እቲ እስኻ ትገብሮ ብጣዕሚ ፃዕርታት ብጣዕሚ ንዑ ዝገበርካሉ ነገራት ንዑ ኢለውከ ከምዚ ገይረ ንዓ ኢለውከ ከምዚ ገይረ መዓት ነገራት ገይረ ትብሎ ሰብ ነታ ዝገበርካሉ ነገር ኩንታል ጌርካሉ ከም ሓንቲ ፍረ ጣፍ እንደይ ክሪኣ ክእል እዩ እዚ ከዓ ናይ ሂወት መስርሕ እዩ ክትዕዘብ ከለካ ኦፍኮርስ ንስኻ ጌርካ ኢኻ ነቲ ሰብቲ ዝኾነ ነገር ጌርካሉ ኢኻ ብእምነቱ እንደኾነ ነገራት ሂብካዮ ኢኻ ሃባኻ ኮ ዝኾነ ተዋሃበ ነገር ኣሎ ግን ሂብካዮ ንስኻ ካብኡ ደይ ክምለስ ይኽእል እዩ እዚ ድማ መሪር እዩ ብሓቂ እውን መሪር እዩ ግን እንተደኣ ክንግንዘቦን ክንርድኦን ክኢልና በቃ ካብ ምሕጋዝ ካብ መሃብ ካብ ነቲ ሰበቲ ካብ መንፈሳዊ ነገር ክንሪኦ እንተደኣ ክኢልና ጀስት ሂብናዮ ካብቲ ሰበቲ ምፅባይ ደይኮነ ካብ ፈጣሪ ክንፅበ ሰናይ ከም ዝገበርና ብዝግባእ ድማ እዚ ነገር እዚ ኣብ ፅባሕ ንጎ ንነብራ ሂወትና ክጠቕመና ምዃኑ እንተደኣ ክንከይድ ክኢልና ኣይ ክንጉዳእን ኢና መብዛሕትኡ ግዜ ንጉደአሉ ሓደ ነገር ግን እንታይ እዩ እንተደኣ ኢልኩምኒ ብዙሕ ግዜ ድኾነ ነገር ንገብር እሞ ፅቡቅ ኮይና ጌርና ግን ድኾነ ሰብ ገለ ነገር ክገብረሉ ኢልካ ትፅበዮ እሞ ትፅቢታትካ ግን ኮንትኾን ትፅቢታትና ክንቅንስ እዩ ዘለና ምክንያቱ እዚ ዓለም እዚኣ ትፅቢታቶም ናይ ባዓኪ ኣብ ካልኦት ሰባት ዝለዓለ ዝገብሩ ሰባት ተባሪት ዓይነት
ዓለም ሰባሪት ዓይነት ሂወት ያለላ ስለዚ ካብ ነብስና ካብ ገዛ ርእስና ወፂና ካብ ፈጣሪ ጥራይ ዳ እምበር ክንፅበ ዘለና ካብ ካልኦት ሰባት ክንፅበ ይብልና ሕጂ እውን ተፅቢታትና ካብ ካልኦት ሰባት እንተደኣ ንገብሮ ሃሊና ልቢ ማለት ዝተሰበራ ልብታት ክንርኢ ከለና መብዛሕትአን እዘን ልብታት እዚአን ካብ ካልኦት ሰብ ስለ ዝተፀበየን ፅቡቅ እኮ እዩ ከዓ ትድገበርክያ ነገር ፅቡቅ እኮ እዩ ከዓኒ ትስኻ ትውዕልሎ ምዕለት ግን በቃ ፅቡቅ ጌርካ ክነስኻስ በቃ ሰኣን ካብ ገዛእ ርእስኻን ካብ ሰናይ ምግባርን ካብ ፅቡቅ ምግባርን ሓሊፍካ ካብቲ ሰበት ዝኾነ ነገር ከምዚ ገይረሉ እዮ እሞ ክገብረሉ ኣለዎ ኢልካ ምፅባይካ ፅቡቅ ጌርካስ ብሕማቅ ኢኻ ትፍደር እዚ ከዓ ናይ መብዛሕትና ሂወት ደጋጥም ነገር እዩ ስለዚ ሓደራ ክንገብር ከለና ካብ ሰባት ኤክስፔክት ጌርና ካብ ሰባት ተፀቢና ዘይኮነ እቲ ነገርቲ ንሰናይ ንገብሮ ከም ደለና ክንርዳእ ክንክእል ኣለና ከምዚ እንተደይ ኮይኑ ግን ትፅቢት እንተደኣ ሃልይዎ ግን ድኾነ ትራንዛክሽን ስለ ድኾን ወይ ከዓ ድኾነ ምልልስ ስለ ድኾን ከምዚ ገይረሉ እየ ገብረለ እዩ ስለ ድኾን እቲ ሰናይ ድገበርንያ ነገር እውን ሰባት ከም ሰናይ ደይክቆፅርዎ ይኽእሉ እዮም ስለዚ ንሕና ካብ ምሕጋዝ ፅቡቅ ካብ ምግባር ሰናይ ካብ ምግባር ተበጊስና እንተደኣ ትፅቢታትና ካብቶም ንገብረሎም ዘለና ሰባት ዘይኮነ እንተደኣ ትፅቢታትና ካብ ፈጣሪ ክንገብሮ ክኢልና እንተደኣ ትፅቢታትና ካብዛ ሂወት እዚኣ ክንገብሮ ክኢልና ፅቡቅ ስለ ዝገበርና ግዴታ ፅቡቅ ክምለሰልና ግን ትፅቢታትና ክንቅንስ ክንክእል ኣለና ምናልባት ንድኾነ ሰብ ጌርናሉ ካብኡ ድኾነ ነገር ደይምምላሱ ፈጣሪ ድሓዘ ደቐመጠ ወይ ከዓኒ ንዓና ድሓዘና ነገር ኣይክንፈልጥን ኢና ካብቲ ሰብ እቲ ንሕና ንኾነ ሰብ ክንገብረሉ ክንጅምር ከለና the law of giving and receiving ዝበሃል ኣሎ ሕጊ መሃብን ምቕባልን እዩ ንሓደ ሰብ ክትህብ ከለኻ ቦታ እንተደኣ ክትገድፍ ክኢልካ ድሕሪ መሃብካ ሚኒን ደይትብል እንተደኣ ኮንካ ድሕሪ መሃብካ ከምዚ ገበረለይ እንተይኮነ እንትብል እንተደኣ ኮንካ ዓይነው ቁርብ ትርር ኢለኩም ኣለኹ ግን ውሕድ ከነብላ ዘለና ሓቂ ስለ ድኾነት እያ ስለዚ እንታይ ክንገብር ዘለና ምስ ሃብና ባዶ ቦታ ፈጣሪ ንክህበና ክንገድፈሉ ክንክእል ኣለና ሕግታት ኣለዉ ብዙሓት ሕግታት ኣብዛ ዓለም እዚኣ ቀስ እንዳበልና እንዳረኣናዮም ክንከይድ ናብ ዝቐፅል ቪድዮታት ካልእ ካኒ the law of vacuum prosperity ዝበሃል ኣሎ ንሓደ ነገር ቦታ ከይገደፍካሉ ካልእ ነገር መፂኡ ኣይኣትን እዩ ስለዚ ምስ ሃብካ እንተደኣ ቦታ ክትገድፍ ክኢልካ ክስቶ ከምዚ ገበረለይን ከምዚ ኮ ገይረሉ ነይረ እዚ ኮ ኮይዱ ዝብል ሓሳባት ከተራግፎም ምጀመርካ ሂብካ ስለ ዘለኻ ዝሃበኻ እዩ ወሃቦ ክሳብ ዝኾነ ካብኡ ክሳብ ዘይተፀበኻ ባዶ ቦታ ስለ ድሃብካ ደስ ይብለካ እንተደኣ ኮይኑ ድማ ብዕፅፍታት ንዓኻ ድሕግዘካ ሰብ ብድሕሪት መፂኡ ፈጣሪ እውን ንዓኻ የዳልወልካ እሞ ሓደራ ነዛ ሓቂ እዚኣ ውሕጥ ኣቢልና ካብ ሰናይ ምግባር ካብ ምሕጋዝ ተበጊስና ደኣ እምበር ከነተግብር ክንክእል ኣለና ትፅቢታትና ክንቅንስ ክንክእል ኣለና እዚኣ ድማ መራር ሓቂ ግን ድማ ናፅነትና ንእውጀላ ሳልሰይቲ ሓቂ እያ እታ ራብዐይቲ ምርር ዝበለት ሓቂ ድማ እንታይ እንተዳኢልኩምኒ ኣብዛ ዓለም እዚኣ ትትካእ ምዃንካ ምርዳእ እዩ ዘይትካእ ሰብ የለን ኩሉ እስኪ ኣስተውልሉ ኢኹም ብጣዕሚ ዓብ ንብሎ ድኾነ ነገራት ገይሩ ንብሎ ዝትካእ ዘይመስል ሰብ ኣብ ድኾነ ወርሒ ኣብ ድኾነ ሰሙን ኣብ ድኾነ ዓመታት ተረሲዑ ኣሎ ከተስተውሉ እንተደኣ ኺልኩም ኣብ ሂወት እዚ ነገር እዚ በቃ ትርስዕ ምዃንካ ናይ ብሓቂ እዚ ዓለም እዚኣ በኣኻን ብዘይ በኣኻን ትቕፅል ምዃና ክርድእካ እንተደኣ ክኢሉ ትሑት ኢኻ ትኸውን ሃምብል ኢኻ ትኸውን ድኾነ ኢጎ ይትፈጥረን ኢኻ ኣነ እኮ ትብለን ኢኻ ግን ዘይትካእ ሰብ የለን ግን ድማ ንምትክኡ ከቢድ ዝኾነ ሰብ ግን ኣሎ እዩ ስለዚ ክትመርፅ ትኽእል ኢኻ ግን ከነስተብል እንተደኣ ክኢልና ተናሓመም ድኾነ ነገር ተንኸውን ካብቲ ሕጂ ዘለና ስራሕ 3 ሰሙን ድዩ 3 ወርሒ ድዩ ኣይደኖ ድኾነ እዋን ተንጠፍእ ነርና ግን ማዕረ ክንደይ ሰብ በኣና ተጨኒቑ መፂኡ ሓተልና ማዕረ ክንደይ ድኾነ ዲፈረንስ ድፍጠር ኣብቲ ደለናዮ ስራሕ ማዕረ ክንደይ ድኾነ ለውጢ ድፍጠር ኣብቲ ንሕና ዝነበርናዮ ቦታ ምናልባት ክንሓመም ከነብል ድኾነ ነገራት ከጋጥም እንከሎ ደይትትካእ ተኾነካ ዲኻ ደይትትክኡ ድኾነካ ኣቦኻ ቤተሰብካ መፂኦም ከመይ ኣለኻ ኢሎም ምሳኻ ኣብ ጎንኻ ክኾኑ ይኽእሉ እዮም ግን ድማ ሓደ ግዜ ከተስተብብል ከለኻ በቃ ተረሳዕ ኢኻ እዚ ድማ እንታይ ክትከውን እዩ ዝገብረካ እንተደኣልኩምኒ ሞራ ሃምብል ክትከውን ትሑት ክትከውን እዩ ዝገብረካ ግን ከምታ ኣቐዲመ ዝበልኩኹም ወላ እኳ ዘይትካእ ሰብ ኣብዛ ዓለም እዚኣ ይሃሉ ንምትክኡ ግን ከቢድ ሰብ ክትከውን ትኽእል ኢኻ መዓልታዊ ገዛእ ርእስኻ ትሰርሕ እንተደኣ ኮንካ መዓልታዊ ብትሕትና ለቢስካ ድኾነ ኢጎ ከይፈጠርካ ኣነ እኮ ድትካእ ሰብ ኣይኮንኩን ኣነ እኮ ከምዚ ከይበልካ ነፍስኻ ውርድ ኣቢልካ ትሕት ኣቢልካ ኩሉ ግዜ ትምሃር ኩሉ ግዜ ትርዳእ ኩሉ ግዜ ትገንዘብ እንተደኣ ኮንካ ግን ነቶም ኣብ ጥቓኻ ዘለዉ ሰባት ድሓሸን ንምትክኡ ኣዝዩ ከቢድ ዝኾነ ሰብ ኢኻ ትኾን ስለዚ ዘይትካእ ሰብ ወላ እኳ እንተዘየለ ንምትክኡ ግን ከቢድ ዝኾነ ሰብ ግን ኣሎ እዩ ስለዚ እቲ ምርጫናትና ይድኾን ኣብ ሕጂ ሰዓት ንምረፅ ዘይትክኡ ሰባት የለውን ግን ካብቶም ንምትክኦም ከበርቲ ዝኾኑ ሰባት ክኸውን ኢልና ኣብ ሕጂ ሰዓት ንምረፅ እዚ ዝገብርካ እንታይ እንተደኣልኩምኒ ካብቲ ዝነበረና ኢጎ ካብቲ ዝነበረና ትዕቢት ስብር ኣቢሉ ትሕት ኢልና ብዝግባእ ንኽንመሃር ብዝግባእ ድማ ኣብ ገዛ ርእስና ንክንሰርሕ ይገብረና ስለዚ ሓደራ
ዘይትካእ ሰብ ወላ እኳ እንተዘይሃለወ ንምትክኡ ከቢድ ግን ክኸውን ከም ዝኽእል ክንርዳእ ክንክእል ኣለና እታ ናይ መወዳእታ ውሕድ ኣቢልና ክንግንዘባን ክንሰርሐላን ዘለና ሓቂ ድማ እንታይ እያ እንተዳኢልኩምኒ እዚ ግዜ እዚ ኣይፅበየካን እዩ ብዛዕባኻ እውን ጉዳይ ኣይኮነን ዝኾነ ይኹን እዋን እውን ፐርፌክት ኮይኑ ወይ ከዓ ፍፁም ኮይኑ ይፈልጥን እዩ ነዚኣ ክንርዳእ እንተ ደኣ ክኢልና እቲ ፍፁም ዝኾነ ብሉፅ ዝኾነ ግዜ ሕጂ ምዃኑ ተረዲእና ኢና ንሰርሕ እንተዘይኮይኑ እዚ ግዜ እዚ ከያዳ እዩ ኣይፅበየካን እዩ እንተ ደኣ 43 ዓመታት ናይ ሂወትካ ከይስራሕካ ብዝግባእ ኣብ ገዛ ርእስኻ ማለት ዝኾነ ነገራት ከይሃነፅካ እንዳማረርካ ተሕልፎ እንተ ደኣ ኮንካ 4 ዓመት ምሎ ኮፍ ኢሉ ይፅበየካን እዩ እንዳረኣኻዮ ሸለው ድብል ኣብዚ 4 ዓመታት ድማ ብዙሕ ነገራት እዩ ዘምልጠካ ስለዚ ሓደራ ጋይስ ነዛ ነገር እዚኣ ብብዙሕ ትሕትና ድነግረኩም ግን በቃ ጭክና ኣቢልና ክንርዳእ እንተዘይክኢልና ድሓሸ ግዜ ኣይመፅን እዩ ኩሉ ቀደም እዩ ነይሩ ይበሃል ኦፍኮርስ ቀደም ዝኾነ ጥዕም ነገር ነይሩ ክኸውን ይኽእል እዩ ሓደ ሰብኣይ እንታይ ይገብር ንኣብነት ኩሉ ንብሎ ሓፂን ኮ ቀደም ነይሩ ከምዚ ቀደም ነይሩ ሰብ ቀደም ነይሩ ኩሉ ነገር ቀደም ነይሩ እዩ ይበሃል ሓደ ሰብኣይ እንታይ ገይሩ ብሎ ዋይፋይ ኮ ቀደም እዩ ነይሩ ብል ሕጂ ዋይፋይ ግን ዘለዎ ቀደም ዋይፋይ ነበረ መቸስ ግን ከምኡ ድብል ኣብ እምሮና ድሓዝኒ ኣሎ ነዚ ግዜ እዚ ኩሉ ግዜ ነማርሮ ኢና ቀደም እዩ ከምዚ ነይሩ ኣይ ቀደም እዩ ከምዚ ነይሩ ቀደም እዩ ንብል ሓደራ ጋይስ ቀደም እንዳበልና እዛ ሕጂ ነብራ ዘለና እዋንን ፅባሕ ነገ ቀደም እያ ክትከውን ስለዚ ቀደም እዩ ነይሩ ሕጂ እውን ከይበልና ከለና ኣብ ሕጂ ሰዓት ብዝግባእ እዛ ዓለም እዚኣ እዚ ግዜ እዚ በቃ ሒዝዎም መፅኡ ዘሎ ቴክኖሎጂታት ሒዝዎም መፅኡ ዘሎ ነገራት ብዝግባእ ክንጥቀመሎም ክንክእል ኣለና እዚ ግዜ እዚ እውን ኣይፅበየናን ኣብ ሕጂ ሰዓት ብዝግባእ ክንሰርሕ እንተ ደኣ ክኢልና ኣብታ ዘለና በታ ዘላትና ሕጂ ክንጅምር እንተዘይክኢልና እዚ ግዜ እዚ ማለት ዝኾነ ይኹን ሰዓት ቅኑዕ ክኸውን እዩ ፅቡቅ ክኸውን እዩ ወይ ክፅበየኒ ኢልካ ትፅበዮ ዓይነት እዋን ኣይኮነን እኳ ደኣ ምስቲ ድመፅእ ቴክኖሎጂ ክትጓዓዝ ተደቂልካ ምስቲ እዚ ግዜ እዚ ሒዝዎ መፅኡ ዘሎ ነገራት ክትጓዓዝ ገዛ ርስኻ ክታንፅ ብዝግባእ ገዛ ርስኻ ከተማዓብል እንተዘይክኢልካ እዚ ግዜ እዚ ጨካኒ ዝኸውን ንዓኻ ጨካን ኮይኑ ግን ኣይኮነን እንታይ ደኣ እቲ እሱ ሒዝዎም ድመፁ ነገራት ብዝግባእ ደይምምሃርካን ደይምርዳእካን ነፍስኻ ብምዕባልካን እዩ ስለዚ ፕሊስ ምስቲ ግዜ እቲ ምኻድ እዩ እዚ ግዜ ሒዝዎ መፅኡ ዘሎ ቴክኖሎጂ እዚ ግዜ ሒዝዎ መፅኡ ዘሎ ሕማቕን ፅቡቕ ነገራት እንዳተረዳእና እንዳተገንዘብና ብጥበብ ክንጓዓዝ እንተደይክኢልና እዚ ግዜ እዚ ኣይፅበየና መመሊሱ እንዳናሃረ እንዳወሰኸ እንዳጠፍአ ይኸይድ ስለዚ ግዜ ማለት ግዜኻ ተጠቀመሉ ቅድሚ ግዜ ምእራካ ወይ ከዓ ቅድሚ ንእስነትካ ምስኣንካ በሃል ይሲ ምናልባት እዚ ግዜ እዚ ይኸይድ ከም ዘሎ እንተ ተረዲእና እንዳጎበጥና እንዳደኸምና ቅድሚ ሕጂ ዝነበረና ኤነርጂ ይዎ ይኹን ክሳብ ሰዓት 3 ሙሉእ መዓልቲ ፊልም ክትርኢ ዲ ገለ ክትገብር ዲ ውዕልካ ወይ ክሰርሕ ዲ ንግሆ ትስኢልካ ናብ ስራሕ ትጓይ ናብ ትምህርቲ ትኸይድ ገለ ትገብር ድሓር ግን ዕድመ እንዳደፋእካ ክትከይድ ከለኻ ኣሽምካይ ሰዓት 3 ለይቲ ደቂስካ ብቀትሩ ደቂስካ ወላ እኳ ነጋዶ እዩ ንጎ ተሲእካ ምኻድ ስለዚ እንዳደኸምና ሞር ከዓ ነቲ ግዜ እቲ ዕድመ እንዳደፋእና እንደገና ድማ እቲ ግዜ እቲ ምስኡ ክንጓዓዝ እንተዘይክኢልና ኣዳኸሚና እዩ ዝኾኑ እሞ እዚ ግዜ እዚ ኩሉ ግዜ ከም ንኸይድ ተረዲእና ኣብ ገዛ ርስና ክንሰርሕ ክንክእል ኣለና ኣብለኩም እምበኣርከስ ነዘን 5 ሓቅታት ብዝግባእ ውሕድ ኣቢልና ድማ ኣብአን እቲ ናትና ናፅነትን ክንረኽቦ ንኩላትኩም ጀባ ኣብለኩም ምናልባት ንስኻ ረሲዕካ ኣለካ መሪር ዝበሃል ናይዛ ሂወት ሓቂ ኣሎ ወሳኒ እዩ ትብሎ እንተ ደኣ ሃሊኹም ድማ ኣብ ኮመንት ኣፍልጡና ኢኹም ክሳብ ሕጂ ምሳይ ስለ ዝፀናሕኩም ድማ ካብ ብልቢ ከኽብረኩምን ካብ ብልቢ ከመስግነኩምን ንደሊ ክብረት ሃበለይ ሓደራ ንዓኹም ደይተሓሲ ንዓና ግን ኣብ ዕቤትና ብዛዕሚ ኣዝያ ጠቃሚት ዝኾነ ድማ ሳብስክራይብ ምግባር እሞ ግዜ ውስድ ኣቢልኩም ሳብስክራይብ ግበሩ ኢኹም ኣብ ድቅፅል ቪድዮ ክሳብ ንራኸብ ሰናይ ሰላም ንዓኹም ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበ ተኻውለውጢ ንኹለንተናዊ ዕቤት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፈቕና